ፀሃይ ድራማ ሰብአውነት ኣብ ቀረባ ጊዜ ናባኹም ኣብ መስመር ዩቲዩብ ገለ ነገር ወሲድኩም ገለ ነገር ክትመልሱልና ንጽበ ሰብአውነት እቲ ኣብ ደቂ ሰባት ፊተውራሪ ኮይኑ ከም ዋልቶኦምን ጭማራኦምን ክግደም ዝግብኦ ሰብአውነት እዩ። ሰብአውነት እንተወኒንካ ካልኦት ኣብ መስርሕ ህይወትካ ዘጋጥሙ ፍቕራዊ፣ ማሕበራዊ፣ ፖለቲካውን ካልኦት ብድሆታትን ክሰግሮም እቲ ዝቐለለ መንገዲ ይኸውን። ሰብአውነት በቶም ውልዶ ስነ ጥበበኛታትና ኣብ ሃገረ ሱዳን ከተማ ካርቱም እተዓየየት ሓጻር ፊልም ፓንቶ ዘለዎም ትሕዝቶ ጆባ ይብልኹም ክቡራትን ተፈተውትን ሰዓብቲ ድራማ ደራስን ዳይሬክተርን ሄኖክ ተስፉ ሰብአውነት ኣብ ካዋር ቲቪ ወዲ ሃይለ ቻነል ኣብ ቀረባ ጊዜ